መዝራን በማይተመ ቅድስ ሥላሴ አርሳካል ድነጂ ወለገዝ ተበስይ ማርያም ወለተ ዳዊት ወወልዱ ጊዜመ አዛዛር ለአብርሃም ስሮ ግንዱ ያስተፌሰሃን ተከዘና አምረች ለላዱ አይሁድ ሰውነገራተ ችግር ሕያዋን ሊሆኑ ሲኦል ወረዱ ናኩተጂ ማርያም ወንሴባቸወት ሰርከ ወነግሃ ኩሎ አሚረ ኃይለ ታምር እጅንቱ ሰወለደ ሆረ ለልበተ ቢባ እንዚያበሰው ወሕፃናት ይከስሱ ናኩተጂ ማርያም ወሀቢተ ጸጋ በከንቱ እስማ ላክንዲተ መሬተ ምርወምታ አንሶተ ነዳይስ ዋረፌን ዘልዘልቀቱ እወ ለልበች እስናከማሆን ዝምረቱ ወለዘኒ በከተጂ ታሴነ ይወቱ ጽብኢ ማርያም ለይጸብሖኒ በተኃይሎ ወግፍኢከ ወለይገፎኒ ታምረኪ ዛሬ ወለወልድኪ ይምላኮኑ እግዚአብሔር ይሃሎ ሰብራየሁ ፍልጥነ ያራያይዞ ማርያም ምስለ ወልደች መዋይ ከመታብድቂ ፉጥነ ርእሰ ጸር ወጸላይ ከተጸሩ ዘይወድሶ ሰማይ ዝውቱ ዕድሜ ሳህል ወዘታምርኪ ጊዜ ማርያም ድንግል ምልዕተ ምሕረት ከመዘማዜኖ ያለው ናዛዜ ንተወለድኪ ናዛዜ ኦንግስት በቋይ መኮንኒ ሙሴ ነቢይ አመ ህዘቢሁ ቆስሙ ታምረ ገብረ ዛሩ የመድበ ምስሉ እንዝኔ አቢ ተታምረችን ኩሉ ዋዘተክለ ወድኪ መስቀሉ ሰራዊተ ደዌ ወመወቀሪ ለይኩሎ ታምረኪ ሴብ በቃለ መዝሙር መሰንቆ ተታምር ጅግትየ ለለአብቆ አብተዎ ሞቢለ ወሲዮ ካህናተ ቤተ ማርያም ረጎ ገሊላ እንዘ ይታመኑ ለተአምርኪ አይዳ ያበልት ኢቴ ክዛድ ሰው በልበ ጥበብ ወዶ በኢያእምሮቱ አብዝሐ ሕማመ ዘይፈለዶ ተስፋሁ ይረክብ ወይፈጽም መክብሮ
ለማዳን ወልጅ ለዮናስ ወለማቴን ወለፍራንዚ ማርያም በንተቆስ ድካም ያጸን መዋዜ ወፍቅርሽ ስቴ ስስየን ማርያም ዘጸማድኪ አሳብ ህብሳ አእምሮ ሰናይ ወወይነ ጥበብ ፍጡነ ረድኤት ለጽኖ ወለድኩም ወለነፍሰ ኩሉ ጊዮርጊስ የዋን ወለመስፈቷ ከምልዝትከ ቦርክ ማርያም መሮራ ልብ አንተ ምልከት ወጊ ፍጡነ ረድኤት በብዙ ጾታ ከመግዚትከ ርግበ ኤፍራታ በሰማይ በላዩ ወበምድር በታሕታ መለከ ጊዮርጊስ ሰምከ ጊዮርጊስ ሞገሰ ዝም ታበኒ ከመስንክ ከመንታ ጊዮርጊስ ረብ ለምሕረት ወለተሳሎ ከወትረ ጸሎትነ በቃለ ጽምራዊነ ኩሎ ስበባል ሮ በአብሔር ካሎ አንቲ ውእቱ ረድኤተ በኩሉ ህሊና ወበኩሉ አልቦ ዘታፈቅረት በሰላም ገብርኤል መልአክ ወእግዝእት የማርያም ሰላም ለኪ ድንግል በድናችሁ ድንግል በሥጋችሁ እግዚአብሔር ጸባኦት ሰላም ለኪ ቡርክ አንተ ማንስ ወብሮ ፍሬከርሲ ተፈስሕ ምልዕተ ጸጋ እግዚአብሔር ከም ብሓድሽ ንኣምላኽ ምሕረት ንልሙኖለና ንኣብርሃም ነገሥታት ክወጎም ከሎ ዝረዳኻዮን ይስሓቅ ካብ ማሕረድ ዘድሓንካዮን ያዕቆብ መንገዲ ዝመራኽካዮ ኣብቲ ሓወልቱ ዝቖመሉ ኣብራ ኢለይቲ እተረእኻዮን ዮሴፍ ኣብ ሃገር ባዕሊ ዘዕበኻዮ እግዚኣብሔር ኣምላኽና ኢኻ ዛኢበይኮ ለዮሴፍ በብሔረ ባይድ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ዋልካ ከምታ ኣብ ሰማይ ከምኡ ድማ ምድሪ ይኩን ናይዕለት ምግብና ሎሚ ሃበና ንሕና ንዝበደልና በደለና ንሓድጋና በደለና ናበሳና ንረገድና ክፉ ኣድሕነና እምበር ናብ ፈተና ይግበና መንግሥትኻ ዘለዓለም ናትካይኒ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊና ወደይ ድልኺ ብስጋኹን ድንግልኺ ኣደ እግዚኣብሔር ጸባኦት ኮይታ ሰራዊት ሰላም ለክለኹ ንስፈይ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወጎይታናን መድኃኒናን ንሃብ መርከብ መራኸኹን ካዘሳገርካዮን ዳንኤል ካብ ኣባ ናብስቲን ሰሱና ካብ ዝረበናት ንሙሴ ምስ ዓብዪ ረድኤት ዝላካዮን ህዝብኻ ድማ መዓልቲ ብደመና ምልለይቲ ካብ ብርሃን ዓዊ ዝመራኸኻዮም ኣብ ልዕሊ ነቢያት ተዛረብካ ኣብ ልዕሊ ሃዋርያት ድማ ብሓደ ቤት ተኣኪቦም ከለዉ ብፅድቅኻ ዘርአኻ
መንፈስ ቅዱስ ከም ሓዊ መንፈስ ቅዱስ ኣብ ልዕሊኦም ከም ሓዊ ኣብ ልዕሊኦም ወረደ ቋንቋ ኩላይ ጉራት ከዓ ተዛረቡ ኦ ሰማይ ምድርን ዝፈጠርካ እቲ መንፈስ ስደደልና ብኩሉ ግዜን ብኩሉ ሰዓትን ከዓ ንማሕበርና ባርኽ ብሓደ ወድኻ ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎሙን ኩሉ ሰዓን ዘለዓለም ዓለም ይእዜኒ ዘልፈኒ ወለዓለመ ዓለም ወካዕበን አሰበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ምስእል ወነአስስ ነሰበኮን ወድስ ቤት አምሪ ሀብዝሃ ለመጸዋት ንጉስ ለትነብሩ ተንስኡ ወለታርሙ ማዕውስኡ ማርያምሃ በቃለ ስብሐት ጸውዑ ቆሞ ስምዑ ተአምረ ድንግል ከመ ትስምዑ ወንትወሳ ወንታሰይባቲ እስመ አምላኪቲ ድንግልናቲሃ ክልኤቲ ዛቲ እቲ ትንቢቶም ለነቢያት መገስበቶም ለሐዋርያት እሞሙ ለሰማዕት ውእቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት ወበቀላያት ለዓለም ዓለም ሰላም በወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መገጸ መስቀሉ ሀብተ ረድኤቱ ለእግዚእነ አምላክ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን
ለዘአቱ ተግባረ ደዊሁ ሁሎ ወኮሎኒተ ምሕረትከ በላዕሌነ እግዚኦ መዓትከ እምኔነ እግዚኦ ክርስቲያን እግዚኦ ኩሎም ክርስቶሳውያን እግዚኦ ለዛቲ ሀገር ለመካነ ደብረ ሰላም ያዳኒ ዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና እዚ ኩሉ ብዓለምና እንሪኦ ዘለና ህውከትን ዕግርግርን ኣብ በዓል እስራኤል ኣብ በዓል ኢራን ኣብ ኩሉ ዝተፈላለየ ኣምላኽና ከተማ ዝዕኑ ደቂ ሰባት ዝቐዝፍ ንሪኦ ዘለና ነበልባል ሓዊ ኣምላኽና እስኻ ኣቁረር እቶም ኣብ ስልጣን ኣብ መሪሕነት ዘለዉ ከም ሰብ ክሓስቡ ኣምላኽና ንሕልንኦም ተቆፃፀር ንእምሮኦም ድማ እስኻ ልውጥ ቅዱስ እግዚኣብሔር ኣምላኽና በዚ ኩነታት እዚ እሙላዕ ዓለም ብውግእ ብጥምየት ኣብ ጭንቂ መከራ ኣብ ፀበባ ዘሎ መሰሮ ፍጠረሎም ጉድኣት ንዝበፅሖም ድማ ኣምላኽና ጉድኣቶም ዘንን ነፍሳታ ኣግብርቲ ቋይማቲከ ተስፋለት ስላሴ ፅጌ ሃና ኣብርሃ ፅዮን ወለተ ሰንበት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ፃናንዕልና ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንድገልና ካብ ክፉ ኣድሕነና እምበረ ፈተና ኣይተእትወና መንግስትን ሓይልን ክብርን ዘለዓለም ነትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊና ከደንገል ይኸ ብስጋኹን ድንግል ይኸ ኣደ እግዚኣብሔር ጥባዎት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ይኸ ፍረ ከርስኹም ብርኹ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ተስሃልከ ዲዮ ምድረከ ሃሌ ሃሌሉያ ተስሃልከ ዲዮ ምድረከ ومتماتك مننا
ሰ